ዝበዝሕና ኣብ ደገ ዘለና ኤርትራውያን ንነጋዶ ደቂ ሰባት ብሰምሰርቲ ዝብል ስም ኢና ንፈልጦም። ካብ ሃገርና ምስ ወፃና ገንዘብናን ንዋትናን ጥራሕ ዘይኮነ ህይወትና እውን ከይተረፈ ንዓኣቶም ክንህቦም ድሕር ኣይንብልን። ምኽንያቱ ከዓ ናብቲ እንደልዮ ስፍራ ንኽንበፅሕ ብዘይካ ንሳቶም ብዝኸፍትልና ዓድል ብኻልእ ክንረኽቦ ስለ ዘይንኽእል እዩ። ክፈሉ ዝበሉና ንኸፍል፣ ኣብ ዘንበሩና ንቕመጥ፣ ተለዓሉ ኣብ ዝበሉና ንለዓል። ካብ 2009 ጀሚሩ ኣብ ምድረ በዳ ሲና ኣብ ልዕሊ ኤርትራውያን ይወርድ ዝነበረ ኣሰቃቂ ኢሰብኣዊ ግህሰት ሰብኣውነት ኣፀቢቐ ይከታተሎ ብምንባረይ መንገዲ ስደተይ ዝኸፈልኩ ኸፊለ ብነፋሪት እምበር ብኻልእ መንገዲ ክኸውን ኣይመረፅኩን። ከም ጓል ኣንስተይቲ መጠን ኣብ ጉዕዞ ስደት ብሓለፋ ክገጥሙኒ ዝኽእሉ ገጀፍቲ ጸገማት ብሩሃት ስለ ዝነበሩ ከዓ ካብቶም ድሓን ምዃኖም ዝውረየሎም ኣብ ሱዳን ዘለዉ ሰምሰርቲ ንሓደ ሰብ መሪፀ ደወልኩሉ እሞ ካብ ካርቱም ብነፋሪት ናብ ሃገራት ኣውሮጳ ወይ ኣሜሪካ ከስግረኒ ዝኽእል እንተኮይኑ ተወከስክዎ። ሰምሰርቲ መቸም ኣይንኽእሎን ዝብል ቃል ኣይወፆምኒ። ጸገም የለን ክንተሓባበረኪ ኢና በለኒ። ኣነ እውን ከም መብዛሕትኦም ኤርትራውያን ስደተኛታት ቅልጥፍ ኢለ ኣመንክዎ። ብኣካል ተራኺምና ክንዘራረብ ከዓ ቆፀርክዎ። እቲ ኣብ ሱዳን ብግዴታ ዝኾነት ጓል ኣንስተይቲ ክትወድዮ ዘለዋ መንዲል ሽፋን ርእሰይን ዕባያ ዝበሃል ነዊሕ ጸሊም ጀለብያን ተኸዲነ ኸዓ ናብቲ ሰምሳሪ ከድኩ። እቲ ሰምሳሪ ሰራሕተኛታት ኣለዎ። ግርህ ኢሉ ንዝኾነ ቆፀራ ዝገበረሉ ሰብ ኣይራኸቡን እዩ። ኣመን ኣጥንቁቑ። ናብቲ ኣብ ሰሓፋ ዘለጥ ዝበሃል ክፍሊ ከተማ ካርቱም ዝርከብ ኢንተርነት ካፌ ማለት ናብቲ ባዕሉ ዝቆፀረኒ ቦታ ምስ በፃሕኩ ፈለማ ካልኦት ሰባት ይብሉ ይኹለይ። ኩነታተይ ምስ ኣጣለሉን ሰላማዊት ሰብ ምዃነይ ምስ ኣረጋገፁን ድማ ናብቲ ብስልኪ ዘዕለልክዎ ሰምሳሪ ወሰዱኒ። እቲ ገዛ ሸጓሽጉ እዩ። ቤን ኣቲኻ ቤን ትወፅእ መፍለጥ የብሉን። ኩሉ ሕውስውስ ዝበለ እዩ። እቲ ሰምሳሪ ሓፂር ስረን ፃዕዳ ካናቴራን ተኸዲኑ ኣብ ሓደ ፅላል ዝተዘርግሐ ዓራት ተጋዲሙ ስኑ እናመወፀ ፀናሐና። ፍሕሹ ኣይኮነን፣ ገፁ ዕትብ ዝበለ እዩ። ከም ሓውሲ ትእዛዝ ዝመስል ኮፍ በሉ ኢሉ ኩርሲ ድሕሪ ምስሓቡ ከዓ ዘምፃኒ ደጊመ ኸዕልሎ ሓተተኒ። ብዝቐልጠፈ ዝኸፈልኩ ኸፊለ ብውሑስ ኣገባብ ብነፋሪት ናብ ደገ ክሰግር ከም ዝደሊ እውን ደጊመ ኣዕለልክዎ። ካብ ካርቱም ኣይከውንን እዩ፣ ቅድም ናብ ግብፂ ክትከደለኪ ድሓር ፓስፖርት ክንሰርሓልኪ ኢና ቀልጢፍኪ ናብ ስዊዝ ክትሰግሪ ኢኺ ምስ በለኒ ኣይተቃወምኩን። እንተኾነ ናብ ግብፂ እውን ብነፋሪት ክኸይድ ከም ዝደሊ ፀቒጠ ተማሕፀንክዎ። ንሱ እውን ተሰማምዐ። ወዲ ኣይፀንሐን ምስ ገለ ሱዳናውያን መሳርሕቱ ተሻሪኹ ብዘይ ፀገም ናብ ካይሮ ክኣቱ ሓገዘኒ። ኣብ ካይሮ ምስ ኣተኹ ናብ ሓደ ኤርትራውያን ብጉጅለ ዝነብሩሉ ከባቢ ብምውሳድ ሕሳብ ናብ ስዊዝ ዘሳግረኒ ኣብኡ ክፀንሕ ገበረ። እቶም ኣብ ግብፂ ዝፀንሑኒ ገለ ኤርትራውያንን ኢትዮጵያውያንን ጥዑማት እዮም ነይሮም። መብዛሕትኦም ዘስካሕክሕ ናይ ህይወት ተመክሮ ሓሊፎም እዮም። ገሊኦም ግዳያት ሲና፣ ገሊኦም ኣብ ማእሰርቲ ግብፂ መግረፍቲ ጥሜትን ፆታዊ ዓመፅን ዝወረዶም እዮም። ኩሉ ነናይ ባዕሉ ኣብ መፃፅዓ ክዕልለካ እንከሎ ስኽሕክሕ እዩ ዝብለካ። ልክዕ ኣብ ነፍስኻ ከም ዝወረደ ከዓ ይቕንዝወካ፣ የፍርሃካ፣ የሰንብደካ። ግን ከዓ ብዙሕ ትምሃር፣ ይገርመካ። ከምዚ ከሎ ድዩ ትብል። ናይ ሰብ ጭካነ የስደምመካ። ብዝኾነ ነፍሲ ወከፍ ሰብ ዕዕጭኡ ከልዕል ግዲኑ ነይሩ። ኣነ ኣብ ደገ ሓያሎ ቤተሰብ ስለ ዘለውኒ ብገንዘብ ኣይተሸገርኩን። ናብ ግብፂ እውን ብሰላም ይኣትየ። ገሊኦም ነቲ ብጉጅለ እንነብረሉ ዝነበርና ዝዓነወ ዝመስል ህንፃ እውን ይኹን ኣዋፂኦም ክኸፍሉ ዓቕሚ ይነበሮምን። ኣዝዮም በትኻት እዮም ነይሮም። ብፍላይ ገሊኦም ንፈውሲ ቃንዛ ዝኸውን መድሃኒት ክገዝኡ እውን ጅብኦም ኣይፈቕደሎምን ነይሩ። እንታይ እሞ ኣብ ስደት እናተሓጋገዝካ ኢኻ ተሓልፎ። እቲ ገንዘብ ዘለዎ ነቶም ድኻታት እናኸፈለ፣ ጉልበት ዘለዎ ንድኹማት እናደገፈ ንሳለ ነርና። ስደት ክሳብ ክንደይ ኣሰቃቂ ክኸውን ከም ዝኽእል ኣብ ግብፂ እየ ተማሂረ። ኣምላኽ ካብ ጨካናት ነጋዶ ደቂ ሰባት ክሕልወኒ ከዓ ጸሎት ክገብር የውግሓ ነበርኩ። ስምዒተይ ጽቡቕ ኣይነበረን። ኩሉ ነፍሰይ ግፍፍ ይብለኒ ነይሩ። ይፈርህ መጻእየይ ኣዝዩ የፍርሃኒ። ኣብ ግብፂ ነዊሕ ከይጸናሕኩ ሓደ ረፍዲ ማእለያ ዘይብሉ ገንዘብ ድሕሪ ምኽፋለይ ብስእለይ ዝተሰርሐ ፓስፖርትን
ካብ ካይሮ ናብ ዙሪክ ስዊዘርላንድ ክእትወኒ ይኽእል እዩ ኢሎም ዝሃቡኒ ኣየር ትኬትን ናብ ኢደይ ኣተወ። በቲ ሓጎስ በቲ ከዓ ናይ መዳቕስተይ ኩነታት ከም ገለ ዓይነት ስምዒት ፈጠረለይ። ካብ ግብፂ ግን ክወፅእ ይህንጠይ ስለ ዝነበርኩ እታ ዝርከባ ሓንቲ ሻንጣይ ኣዳለኽዋ ንመገሻ ከዓ ድልው ዝኾንኩ ኮይኑ፣ ግን ሕጂ እውን ኣብ ውድኡ ሰዓት ብቐጥታ ናብ ዙሪክ ስዊዘርላንድ ክበርር ከም ዘይክእል፣ ጉዕዘይ ብመንገዲ ባንኮክ ታይላንድ ከም ዝኸውን፣ ኣብ ባንኮክ ከዓ ንሰለስተ መዓልትታት ኣብ ሆቴል ከም ዝፀንሕ ተነገረኒ። ከም ዝበልክኹም ኣብ ስደት ኩን ዝበሉ ኸ ኢኻ ትኸውን። ኣማራፂ ስለ ዘይነበረኒ ዝወለደት ትውለድ ናብ ባንኮክ ነቐልኩ። ካብ ግብፂ ብሰላም ወፃኹ። በረራ ነዊሕ ሰዓታት ወሰደልና። ባሕርን ውቅያኖስን ሓሊፍና ከዓ ናብ ባንኮክ በፃሕና። ባንኮክ ዋና ከተማ ናይ ታይላንድ እያ። ኣብታ ከተማ ከባቢ 10 ሚልዮን ህዝቢ ይነብር። ኣነ ግን ኣብታ ከተማ ጥር ዝብል ሰብ ዝፈልጦ ይነበረንን። እቶም ህዝቢ ኣዝዮም ምቕሉላት እዮም። ክልተ ኣእዳዎም ኣጣሚሮም እናሰገዱ ሰላም ይብሉኻ። እቲ ሃገር ብቱሪስት ማለት በፃሕቲ ሃገር ዘዕለቕለቐት ሃገር እያ። ነታ እቶም ሰምሰርቲ ዝሃቡኒ ናይ ሆቴል ስም ሒዘ ከዓ ናብ ሆቴለይ ብታክሲ ክኸይድ ኣይተሸገርኩን። ከተማ ባንኮክ ኣዝያ ገፋሕን ምዕብልትን እያ። ብዙሕ ምንቅስቓሳት ይረአያ። ኣብ ጎደናታታ ዕሙር ዕዳጋታት ኣሎ። እታ ዝኣተኽዋ ሆቴል ኣብ ማእከል ከተማ እያ ነይራ። እቶም ሰምሰርቲ ንሰለስተ ለይቲ ናይ ሆቴል ከፍ ኢሎምለ እዮም። እቲ ዓዲ ብዙሕ ዘፍርሕ ኣይነበረን። ወላ እውን ብለይቲ ዕሙር እዩ። ኮይኑ ግን ኣብታ ከተማ ብለይቲ ይኹን ብምሸት ምንቅስቓስ ብዙሕ ዘየድልየካ ነገር ንኽትርኢ እዩ ዝቕስበካ። ታይላንድ ካብ መላእ ዓለም ፆታዊ ስምዒቶም ንምርዋይ ብሚልዮናት ዝነግድዋ ሃገር ብምዃና ጉድ ትርኢት ዝበዝሓ ሃገር እያ። ክንዲዝኾነ ድሕርታ ናይ ፈለማ ምሸት ብድሕሪኡ ናብ ጎደና ኣይወፃኹን። ንሰለስተ መዓልትታት የመፅእ ኢለ ይሓስብ ስለ ዝነበርኩ፣ ድሕሪ ሳልስቲ እውን ናብ ስዊዝ ክኸይድ ምዃነይ ኣሚነ ስለ ዝነበርኩ፣ ኣብ ሳልስተይ ከምቲ እቲ ሰምሳሪ ዝተመባፅዓለይ እቲ ሓድሽ ኣየር ትኬተይ ክህበኒ ዝመፅእ ውልቀ ሰብ ክፅበ ቀንፈዞ በልኩ። ተፀበ ተበልካ ግን ትፅቢት ትመስክር። ንዓይ ዝደሊ ሰብ ከቶ ይነበረን። ኣብ ደገ ዘለዉ ኣሕዋተይ ደወልኩሎም። ንሳቶም እውን ነቲ ሰምሳሪ ክረኽብዎ ኣይከኣሉን። መዓልቲ ሓለፈ። ኣብ ባንኮክ ሰሙን ገበርኩ። እንተኾነ ሽዑ እውን ለውጢ ይነበረን። ዝተዋህበኒ ቪዛ ናይ ሰለስተ ኣዋርሒ ነይሩ። ኣሕዋተይ ናይ ሆቴል ደጊሞም ስለ ዝኸፈሉለይ ምናልባት ቪዛይ ክሳብ ዝወድቕ ኣብ ታይላንድ ብትዕግስቲ ክፅበ ተላበውኒ። ዝግበር የለን። ኣብታ ናይ በፃሕቲ ሃገር ዝኾነት ብቐትሪ ምጭውቲ ብለይቲ ሲኦል ዝኾነት ናይ ምንዝርና ከተማ ባንኮክ ክፀንሕ ነይሩኒ። ድሕሪ ክልተ ኣዋርሕ ግን ለውጢ ዝበሃል ስለ ዘይነበረ፣ እቲ ናብ ስዊስ ከስግረኪ ዝበለኒ እውን ኣሰሩ ስለ ዘይተረኽበ ተስፋይ ተፀንቀቐሞ ከም እንደገና ናብ ካይሮ ተመለስኩ። እቶም መሳኪን ደቂ ገዛይ ኣይፀንሑንን። ገሊኦም ናብ ሊብያ ሰጊሮም፣ ገለ ድማ ብምትሕብባር ኤምባሲ ኢትዮጵያ ካብ ካይሮ ናብ ኢትዮጵያ ዝርከብ ማዓስከር ስደተኛታት ፋሕ ኢሎም። ካብቲ ምምላሰይ እቲ ፅምዋ ኸፍአኒ። ንበይነይ ኮይነ ገንዘበይ ከሲረ። ኣሕዋተይ ለኪመ ህይወት ምዃን ኣብያትኒ። ሰላምን ርግኣትን ዘለዎ ናይ ለውጢ ሃገር ክረክብ ብዙሕ ኮለል ኢለ። እንተኾነ ግን ክሳብ ለይቲ ሎሚ ኣብቲ ኣዝያ ዝፀልኣ ሃገር ግብፂ ኣለኹ። ሕጂ እውን ገለገለ ሰብሰርቲ ናብ ኤሮጳ ክንሰደግ እናበሉ ዝቐርቡን ኣለዉ። ኮይኑ ግን እምነት ኣጉዲለ፣ ፍፁም ክወሓጠለይ ኣይከኣለን። ንዓድኻ ምምላስ ክልተ ሞት እዩ። ብመንገዲ ሊብያ ከይፍትን ነፍሰይ ምቕባል ኣብኒ። ግብፂ እዛ ዘለኽዋ እያ። እንታይ ከም ዝገብር ሕርብት ኢሉኒ ኣሎ። ፍታሕ ኣበይ ከም ዝረሓቐት ደሌሲ ኢነያ። ዓለም ብገፍሓ ፀቢባትኒ። ኣብ ታይላንድ ብኻ ፀኒሐ እናበልኩ ይጣዓስ እኳ እንትኾንኩ እቲ ሃገር እውን ዝሓስኩላ ኣይነበረንን። ኩሉ ወየ እዩ። ኤርትራውያን ግን ኣዝና ነደንግፅ ኮይና ኣለና። ካብ ገዛእ ደቂ ሃገርናን ኣሕዋትናን ዘይረሃፅናሉ ክንበልዕ ንምንታይ ንጓየ ኣለና? ቁሩብ ሕልና ዘይንገብር። ብዓመፅ ዝረኸብናዮ ገንዘብ ናበይ ከየብፅሐና? ዘይሓልፍ የለን። ሕጂ እውን ቃልሰይ ክቕፅሎ እየ። ፀፅቡቑ እናተመንኹ ንፅባሕ ክፅበያ እየ። ናብ ስዊስ ዝሓሰብክዎ ናብ ታይላንድ ዓሊበ፣ ካብ ታይላንድ ናብ ግብፂ ተመሊሰ። ፅባሕ እንታይ ከም ትወልድ ኣይፍለጥን እዩ። ንፅባሕ ክፅበያ እየ። ፅባሕ